ፊልምና ትጅምር ሳራ ነቲ ማዕጾ ብሓይሊ ተንኳሕኩሖሞ ምስ ከፈታ ደፊኣቶን ውሽጢ ተኣቱ እሂ እንታይ ኮንኪ ኢኺ መን እዩ ዘጓየ ከሎ እናበላ እቲ ማዕጾ መይሱ ይንኳሕኳሕ ሽዑ በጃኻ ሰቕበል እናበለቶ ትበሪ ከፍቶሞ የቕረታ ንሕፂተይ ዶ ሪኢኻያ ትኸውን ይብሎ ናብኣ እናረኣየ በጃኻ ሰቕበል ኢላ እናተማሕፀነቶ እወ ናይ ጫማ ድምፂ ዝሰማዕኹ ይመስለኒ ናብዚ ኣንፈት ዝሃደመት እዩ ዝመስለኒ ምስ በሎ በዚ ድዩ ይብሎ እወ በዚ እያ ሃዲማ ይብሎ ሕራይ የቐኒለ ኢልዎ ይኸይድ ሽዑ እቲ ማዕጾ ምስ ዓፀዎ መን ኢኺ ስለምንታይ ኢኸ ናብ ክፍለይ ሰቢርካ ኣቲኺ ካብ መርዓኸ ስለምንታይ ሃዲምክ ምስ በላ በጃኻ ቀስበል ከይሰምዐና እሞ ተመሊሱ ኸይመጽእ ትብሎ እንታይ ዝኾንኪ ኢኺ ምስ በላ ብሓሳባ እዚ ጋሻ ሰብኣይ ህይወተይ ከድሕነኒ እዩ ኢለ ፈጺመ ይሓሰብኩን ኣነ ሳራ ይበሃል እዚ ድማ ናይ ፍቕሪ ዛንታ እዩ ትብል ሽዑ በጃኻ ንግዚኡ ኣብዚ ክጸንሕ ፍቐደለይ ንሱ ክሳብ ዝኸይድ ጥራይ ብድሕሪኡ ክወፅእ እየ ቃሊኣት ወልካ ኢላ ክትኸይድ ምስ በለት ብኢዳ ሒዙ ጽንሒ ኢሉ ሰብ ከየስተውዕለልኪ ክትኸድ እንተደሊኺ ክዳንክ ክትቐይረለኪ ኢሉ ክዳን ከምጻላ ናብ ተርማድዮ ይኸይድ እወ ሓቂኻ ኢኻ ግን ካልእ ክዳን የብለይ ምስ በልቶ እንኪ እዚ ክኾነኪ ይኽእል እዩ ልክዓ ቐንኪ ዋላ ይኹን እምበር ንግዚኡ ክትጥቀሙሉ ኢኺ ኢሉ ክዳውንቲ ይደርብየላ ኦ ጃኬት ካበየሎ ኢላ ተሲኣ ሄይ ኣበየሎ ተዓቢ ጃኬት ምስ በለት ኣየናይ ጃኬት ይብላ ምሽ ትኽዳን ከም ሱፐርማን እዩ ዝመስል ስለዚ ንስኻ ሱፐርማን ናተይ ኢኻ ሓቀይዶ ትብሎ ኦ ከምኡ ድዩ ምስ በላ እወ ንስኻ ጀግና ኢኻ ትብሎ እወ ስለዚ ኣነ ሱፐርማን ክእየ እንትብላ እንዳስሓቐት ሱፐርማን ስረኻ ርእየ ትብሎ ሽዑ ኦ የቕረታ ዘሕፍር ኢሉ ሻርኔርኡ እናዓረየ ብሓቂ የቐኒየለይ ትፈልጥ ኢኻ ኣነ ኣዝየ ፈሪሐ የቐኒየለይ ስለቲ ክዳን እውን ኣዝየ ዘመስግን ብርግጽ ከዓ ክምልሰልካ እየ ናይ ዝውዕለተኻ ድማ ሓደ መዓልቲ ናይ ቶፋሕ መግቢ ክሰርሓልካ እየ ማለተይ ባዕለይ ንዓኻ ኢለ ክሰርሐልካ እየ ምስ በለቶ እስኪ ንገርኒ ካብ መርዓኺ ስለምንታይ ኢኺ ሃዲምኪ ይብላ ኦ ሓቂ ሓይሽ ቅድም ክዳነይ ተቐየርኩ ሓይሽ ኢላ ምስ ተጠውየት ኣብ ሕቑኣ ዘሎ ቁስሊ እናረኣየ ንኽእ ምሰበላ ኦ የቕረታ ናትካ ክፍሊ ምዃኑ ይፈልጥ እየ ግን በጃኻ ንድሕሪት ገጽካ ክትጥዎ ትኽእል ዶ ትብሎ ሕራይሉ ካብኣ ምስ ረሓቐ ክዳና እናቐየረት ኣብ ሕቑኣ ዘሎ ቁስሊ ርእዩ ይድንግጽ ሽዑ ምስ ቀየረት ኦ ኣምላኸይ ብጣዕሚ እየ ዘምስግነካ ትብሎ ስመይ ሪቻርድ ይበሃል ኢሉ ይላለያ ኦ ሪቻርድ ደስ ትብል ወዲ ኢኻ ኢላ እናዕለሉ እቲ ሰብኣይ እናሸኮለ ምስታ መሳሰይቲ ይጋጨሞ ብጣዕሚ ይቕረታ ቁሩብ ተደናጊረ እየ ነዚ ሓፂተይ ቅድሚ ሕጂ ኣብዚ ከባቢ ርኢኽያ ትፈልጥ ዶ ኢሉ ይሓታ መሳሰይቲ እናተጠራጠረት ብሓቂ ኣይረኣኽዋን ምስ በለቶ ጠርጢርዋ ናብታ ገዛ ከፊቱ ምስ ኣተወ እቲ ብየሎም ክዳውንታን ኣብኡ ይረኽቦ እሶም ግና ከም ዝሃደሙ ምስ ፈለጠ ብጣዕሚ ተናዲዱ ክእልሾም ይጅምር ንሳቶም ግና ተተሓሒዞም እናጎየዩ ንሱ እውን ደድሕሪኦም ይስዕቦም ብጣዕሚ ካብ ምፍርሖም ዝተልዓለ ሳራ ጥራይ እግራ እያ እናጎየት ዘላ ሕልፍ ክብል እውን ነታ መሳሰይት ምስ ረአይዋ ነቲ መፍትሕ ሰሪቖምዋ ይኸዱ ሽዑ ኣብ ሓደ ክፍሊ ምስ ተሓምኡ ሕጂ ምናልባት ናብ ክፍልኻ ክትምለስ ትኽእል ኢኻ ኣነ ኣብዚ ክጽበአ ትብሎ ኣይፋልን የፋልን ጸገም የብሉን ኣነ ምሳኺ ኣብዚ እንተጸናሕኹ ይሓይሽ ይብላ ስለምንታይ ኢኻ ከምዚ ትገብር ዘለኻ ካብ ሕያውነት ተበጊስካ ድዩ ሓቀይ ዶ ትብሎ ትፈልጥ ዲኺ እቲ ሕፁይኪ ሽጉጥ ሒዙ እዩ ኣብ ከባቢ ክፍለይ ዝዘዋወር ዘሎ ንዕኡ እየ ፈሪሐ ይብላ ዓይኒ እናጠመተት ንሪቻርድ ካብ ዝፈልጦ ሒደት ሰዓታት ጥራየ ገይረ ግን ኣብ ጥቕኡ ኣዝዩ ውዕውዕ ህዱእ ስምዒት ተስምዕኒ ልክዕ ሙሉእ ህይወተይ ከም ዝፈልጦ ኣብ ጥቕኡ ክኸውን እውን ደለኹ እንዳበለት ስለምንታይ ኢኺ ካብ መርዓኺ ሃዲምኪ ይብላ ስለዝፈርሕኹ ምስ በለቶ ትፈልጥ ዲኺ ኣነ ሕቆ ክሪአዮ ነይረ ንሱ ድዩ ከምኡ ጌርኪ ይብላ ኣይፋልን እቲ ናይ ቱፋሕ ፀብሒ እዩ ፈሲስኒ ምስ በለቶ እንታይ ኣነ ድማ ብጣዕሚ የቅርታ ንሱ ዝገበረልክ መሲልኒ ይብላ ኣይኮነን ኣብ ምድጃ ንነዊሕ እዋን ስለ ዘጽናሕኽዎ ነዲዱ እቲ ቁስለይ እውን ናቱ ሳዕብየን እዩ ትብሎ ስለምንታይ ኢኺ ክሳብ ሕጂ ተዓጊስክዮ ምስ በላ እምበኣር ክንራኸብ ከለና ኣነ ኣብታ ከተማ መሳሰይቲ እየ ነይረ ንሱ ከዓ ኣብ ቆፀራታትና ውህብተታት እናሃበ ኣብ ዓባይ ከተማ ዝነብር ህይወት ልክዕ ከምታ ፍጽምቲ መሓዛ ዝኾነት ስንደሬላ እዩ ዝነግረኒ ነይሩ ካብኡ ወፃኢ ክርአ ከሎ ግና የዋህ ሰብ እዩ ነይሩ ትብሎ ሽዑ እቲ ሰብኣያ ከመይ ውዒልካ ጎይታይ በኣጋጣሚ ነዛ ሕፀይቲ ሪኢኻያ ትኸውን ዶ ይብሎ
ስለምንታይ ንዋላ ሓደ ሰብ ዘይነገርክ ምስ በላ ንሱ ኣብ ቅድሚ ሰብ ምሽክን እዩ ዝመስል ናብ ገዛ ክምለስ ከሎ ግና ናብ ናይ ብሓቂ ጋኔን እዩ ዝቕየር ትብሎ ድሓን ምህዳም ክንጽቡቕ እዩ ምስ በላ ምናልባት ደጊመኻ ጽረይ ስለ ዘይብለይ ጥራይ ዝመጸ መርገም እዩ ዝመስለኒ ትብሎ ንስኺ ናቱ ቕሓ ይኹንክን ኢሉ ትጐልፎ ይኸድና ንሱ ምንም ዝእውደክ ነገር የብሉን ሓቂ ሓይሽ ዝኾነ ሰብኣይ ንዓኽ ዘረኸበ ዕድለኛ እዩ ይብላ ብሓቂ ኢላ እናተገረመት ኣብ ህይወተይ ዓርኪ ዝበሃል እኳ ኣይነበረንን ትብሎ ከምኡ ክትብል የብልክን እናበለ ሽዑ ሓቢሮም እናተፃወቱ ኣብ ውሽጢ ሰከንዳት ንሓንቲ ተራ መኽዘን ክፍሊ ናብ ፍጽምቲ ናይ ፍቕሪ ቦታ ተቐይራ ልክዕ ጓል 16 ዓመት ዝኾንኩ ቆልዓ ኮይኑ ተሰሚዕኒ ብኡ ንብኡ ድማ ንኩሉ ነገር ረሳዕኽዎ በዚ ህሞት እዚ ብሓቂ ሕጉስቲ ዝኾንኩ ተሰሚዕኒ እዛ ምሸት ክትውድእ ኣይደለኹን ኣብ ሕቑ ከም ዝደቀስኩ እኳ ኣይስተውዓልኩን ነይረ ኢላ እናተሰዓዓሙ ሓቢሮም ይድቅሱ ሽዑ ሳራ ካብ ድቃሳ ምስ ተስእል ኣብ ጎና ምስ ሰኣነቶ ተስኢላ ክትእልሾ ክትብል ሻሂ ሒዝላ ይመጽእ ኣምላኸይ ከመይ ኢሉ እዩ ዋላ ሓደ ሰብ ኣብዚ ዘይረኣየና ምስ በለቶ ሓቂ ሓይሽ እታ መሳሰይት ሎሚ ንግሆ ረኺባትና ነይራ ግን ጽቡቕ ጌራ ዓስቢ ሂበያ እየ ኢሉ ትሻሂ ሂባ የቐኒየ ሌላ ተቐቢላ ኣዝየ ዝሓዝን እዚ ኩሉ ብሰንከ እዩ ኣብ ክንዲ ኣብ ዓራትካ ኣብ ባይታ ክንደቅስ ተገዲድካ ምስ በለቶ ንዓይ ደስ ይብልኒ ነይሩ ግን ክዳንክ ክትምልስ እዮ ኣለኪ ኣነ ድማ ካብ ክፍለይ ክወፅእ ኣለኒ ምስ በላ ሕራይ ቅርታ ስለ ዝደንጎኹኻ ምስ በለት ኣይፋልን የፋልን ኣነ ጥራይ ክሓተክ እየ ድደሊ ነይረ ምሳይ ክትመጽእ ትደልዩ ዶ ይብላ ናበይ ምስ በለቶ ናብ ዓደይ ናብ ገዛይ ናብ ህይወተይ ኢሉ ገጻ እናደረዛ ምስ ነኸእኒ ልክዕ ከም ናይ መብረቕ ሓይሊ ኮይኑ ተሰሚዕኒ እዚኦም ልክዕ እቶም ምቁራት ቃላት እዮም ኢለ ክሓስብ ከለኹ ካብ ሰብኣይ ዝሰማዕኽዎ ቃላት እዮም ምናልባት ሪቻርድ እውን ልክዕ ከምኡ ክኸውን ይኽእል ዶ እናበለት ኣይፋልን የቕረታ ኣነ ምሳኻ ክኸይደ ይክእልን እየ ኣነ ፈሪሐ እየ ዘለኹ ትብሎ ንመን ፈሪሕክ ምስ በላ ትፈልጥ ኢኻ ኣነ ሓላፍነት ኣለኒ ክገብሮ ዘለኒ ነገራት ኣለዉ ነቲ ክዳውንቲ ናብ ቦታኦም ክምልሶም ኣለኒ ምስ በለት ሕራይ ተረዲአኪ እየ ጥራይ ኣነ ክሕግዘኪ እየ ደልየ ነይረ እምበር ጽቡቕ መዓልቲ ኮነልኪ ተስፋ ይገብር ልክዕ ከምቲ ናትኪ ጽባቐ ሕጂ ክኸይድ ኣለኒ ድሓንኩን ኢልዋ ይኸይድ ሽዑ ሳራ ኣዝያ ተጨኒቓ ምውሳነ ምስ ሰኣነትሉ እዋን ብሓሳብ ምናልባት ንሱ ናይ ዘለኣለም መናብርተይ እንተኾነስ ማዕፅኡ ዘንኳሕኳሕኽዎ በጋጣሚ ነበረን ግን እዚ ኩሉ ኣብ ርእሰይ ጥራይ ዝፈጠርክዎ እንተኾነስ ኣይፋልን የፋልን ምስቲ ናይ ቀደም ሰብኣየይ ከምዚ ዝበለ ስምዒት ተሰሚዕና ይፈልጥን ስለዚ ሕጂ እዚ ናይ ህይወተይ ፍቕሪ ድዩ ዘምልጠኒ ዘሎ በጃኻ ኣምላኸይ ገለ ምልክት ሃበኒ እናበለት መፍትሑ ከም ዝረስዐ ምስ ፈለጠት ናብ ክፍሉ እናጎየት ትኸይድ ሄይ ሪቻርድ ኣብ ዘለኻ ዶ ምስ በለት እታ ሳሳይት ንሱ ቀዲሙ ኸይዱ እዩ ንስኺ ድማ ኣብቲ መኽዝን ረሳሕ ምግቢ ገዲፍክ ነርክ ምስ በለታ የቕረታ ኢላታ ትኸይድ ናብ ታሕቲ ወሪዳ ድማ ሪቻርድ ኣብዚ ዲኻ ምስ በለት ግልጽ ክብል ትሰብኣያ ኮይኑ ይጸንሕ ደንጊጻ ንዓኸ ኩሉ ቦታ ክደለይክ ጸኒሐ ኣውቲስታ ሓንቲ ደቂቓ ተጸበየኒ ኢሉ ብኢዳ ጎታ ከላይትን ከእኒ ትብሎ ምሳኺ ዝደለኽዎ ነገር እየ ዝገብር ካብቲ ዝሕዝን ናይ ህይወት መስመር ከውፃእክ ከለኹ ኩሉ ነገር ዝሃብኩኹ ኣነ እየ ኣነ ይእውደኪ እየ ይብላ ኣይፋልን ኣይኾንን ምስ በለቶ ብኽሳዳ ሓኒቑ ንስኺ ብዘይካ ኣነ ምንም ኢኺ ክትሃድምውን ከይተሓስብዮ ዘድሕነኪ ትደሊ ከም ዘለኺ ተስፋ ይገብር ዋላ ሓደ ሰብ እውን ኣይመፅን እዩ ሕለፊ ናብ መኪና እተው ኢሉ ደፊኡ የእትዋ ንሱ እውን ናብታ መኪና ምስ ኣተወ ሪቻርድ ኣውቲስታ ኮይኑ ጸኒሑ ናበኢና ንኸይድ ዘለና ጎይታ ምስ በሎ ሽዑ ሳራ ኣዝያ ትሕጐስ ተፍቲ ክፍሊ ዝነበረ ጋሻ ሰብኣ ዲኻ እንደገና ምርኣየይ ጽቡቕ እዩ ኣነን ሕፂተይ ናብ ገዛና ንኸይድ ኣለና ይብሎ ልቐቃ ምስ በሎ እናስሓቐ ጌጋ ሓሳብ እዩ ዘለካ ንሕድሕድና ንፋቓሪና ይብሎ እንደገና ምሽክን ሰብኣይ ክትመስል ኣይትፈትን ምሳይ ግን ኣይሰርሕን እዩ ሕጂ ንሳራ እንተዘይለቒቕካያ ንኩሎም መዕርኽትኻ መሳርሕትኻ ፈለጥትኻ ክዛረብ እየ ኣብታ ከተማ ዘሎ ኩሉ ሰብ እኳ ከመይ ዝበለ ጋኔን ምዃንካ ክፈልጥ እዩ ምስ በሎ ሽጉጡ ከውፅእ ምስ በለ ኣብ ህይወትካ ከም ዝተባላሽኻ ተርእየለኻ ዶ ሽጉጥካ ከም ዝወሰድክዎ እኳ ኣየስተውዓልካለይን ምስ በለ ሳራ ኣዝያ ትሕጐስ ሽዑ በል ፖሊስ መፅኦም ልካለዉ ምስ በሎ ኣይፋልን የፋልን እናበለ ፖሊስ መፅኦም ኣሲሮም ይወስድዎ ተሓደ ፖሊስ ነቲ ሽጉጥ ኣልዒሉ ስለዝተሓባበርኩምና የቐኒልና ኢልዎም ይኸይድ
ንዑ ሳራ ናብ ጋቤና ኣትያ ኣብዚ እንታይ ትገብረለኻ ክትኸይድ ነይሩካ ሓቂ ዶ ትብሎ እወ ግን ንስኺ ሓሲኽኒ ይብላ እንታይ ገይረ ምስ በለት እወ ምሽ ናይ ቱፋሕ መግቢ ከም ትሰርሕለይ ነጊርክንዲ ነርኪ ንሳ ከይጣዕምክዋ ናብ ዋላ ሓደ ቦታ ይከድን እየ ይብላ ኦ ንሱ ድዩ እምበኣር ሕጂ ምሳኻ ናብ ዝኾነ ቦታ ክኸይድ ተዳልየ ኣለኹ ዋላ ክሳብ ጫፍ ዓለም ናተይ ሱፐርማን ኢኻ ኢሎም እናተሰዓዓሙ በታ ህሞት እቲኣ እቲ ኣዝዩ ገዳሲ ነገር ውሳነታት ክትወስድ ክትፈርሕ ከም ዘይብልካ ተገንዘብኩ እቲ እንኮ ናይ ልቢ ቁስሊ ዘሕዊ መድሓኒት ድማ ፍቕሪ ጥራይ ኢሎም እናተሰዓዓሙ ድራማና ኣብዚኣ ተዛዝም ከምዚ ዓይነት ናይ ፊልም ዛንታታት ንምርኣይ ላይክ ከምኡውን ሳብስክራይብ ምግባር ኣይትረስዑ ኣብ ቀጻሊ ክሳብ ንራኸብ የቐኒየልና